ሰላምትና ንዓኹም ይኹን ክቡራት ተኸታተልትና ኣገረምቲ ዜናታት ሒዝናልኩም መፅና ኣለና። ፈለማ ኣርእስታቱ፣ ጓል 76 ዓመት ሳደ 69 ቆልዑ ክትወለድ ብምኽኣላ ኣብ መዝገብ ጊነስ ሰፊራ፣ ንወላዲታ ጥራሕ ዕርቃና ብምስኣል ናብ ፈለጣ ስእሊ ዝተደደት ቆልዓ፣ ኣብ ጆርጂያ ሬስቶራንት ዝኸፈተ ወዲ 14 ዓመት ኣብ መፅንሕ ሬሳ ፍሪጅ ን6ሽተ ሰዓታት ዝፀንሐ ናፅላ፣ ንኣቤት ማእሰርቲ ዝርከብ ሕፁያ ዝተመርዓወት ጓልን ስተይትን ካልእን ዝብል ክኸውን እዩ። ናብ ዝርዝራቱ ኸነብለኩም። ጓል 76 ዓመታት ደ 69 ቆልዑ ክትወልድ ብምኽኣላ ኣብ መዝገብ ክብረ ወሰን ጊነስ ሰፊራ። ብዙሓት ሃገራት ዓለምና ንስድራ ቤታት ኣብ ጉዳይ ምውላድ ቆልዑ ብውጥን ክኽዳን ብዝግባእ ንዘይዕብኦም ቆልዑ ክወልዳ ከም ዘይብለንን እንተዘይተኻኢሉ ከዓ ናብ መንግስቲ ክረክቦም ከም ዝግባእ እየን ዝሕብራ። እዛ ሩስያዊት ጓል 76 ኣደ ከዓ ብሂወት ኣብ ዝነበረትሉ 69 ቆልዑ ብምውላዳ ኣብ መዝገብ ክብረ ወሰን ጊነስ ክትሰፍር ክኢላ ኣላ። እዛ ቫለንቲና ዝተባሃለት ኣደ ካብ 1725 ክሳብ 1765 ዓ.ም ማለት ኣብ ውሽጢ 40 ዓመታት ኣብ ዝነበረ ግዜያ 69 ቆልዑ ክትወልድ ዝኽኣለት ቫለንቲና 16 ግዜ መናቱ 7 ግዜ ትሪፕለትስ ማለት 3 ቆልዑ 4 ግዜ ኳድርለትስ 4 ቆልዑ እያ ክትወልድ ክኢላ። ቫለንቲና ኣብ ናይ ህይወት ዘመና 27 ግዜ ከም ዝጠነሰት ኣብቲ ግዜ 2 ቆልዑ ከም ዝተጎድእዋ እውን ይንገር። በቶም ዝወለደቶም 69 ቆልዑ ግን ካብ ሓንቲ ኣደ ዝተወልዱ ዝበዝሑ ውሉዳት ተባሂሎም ኣብ መዝገብ ክብረ ወሰን ክትሰፍር ከም ዘኽኣላ ተፈሊጡ። እቲ ንዓለም ዘዛርብ ዘሎ ጉዳይ ግን ንሳ 69 ቆልዑ ክትወልድ ምኽኣላ ዘይኮነስ በዓል ቤታ ቫሲላይቭ ተወሰኽቲ ቆልዑ ካብታ ካልአይቲ ሰበይቱ ብምውላድ እዩ። ምሱ ካብታ ካልአይቲ ሰበይቱ 18 ቆልዑ ከም ዘለዎን ብጠቕላላ ከዓ እቶም ካብኡ ዝተወልዱ 89 ቆልዑ ከም ዝበፅሑ ድማ ይንገር። ከምዚ ዓይነት ክስተት ብዙሕ ዘጋጥም እኳ እንተዘይኮነ እቲ ኣዲ ኣብ ሓደ ዑደት ፍርያምነት ብዙሕ እንቋቑሖ ክትፀፊ ብምኽኣላ ነቲ ናይ ሓደ ቆልዓ ናይ ምውላድ ዕድል ናብ መናቱን ልዕሊኡን ክብ ከም ዘበሎ ሰብ ሞያ ጥዕና ይገልጹ። እቶም ዝተረፉ ኣባላት ናይታ ስድራ ቤት ብመንግስቲ ሓገዝ እንዳተገብረሎም ኣብ ሞስኮ ይነብሩ ከም ዘለውን እዚ መዝገብ ክብረ ወሰን ጊነስ ዝሃቦም ኣፍልጡኻ ኣብ ሂወቶም ዓብ ተራ ከም ዘምፀን ናይ ቀረባ ፍለጥቶም ይዛረቡ። ክዳውንቲ ፆታ ከም ዘይፈሊ ዝገለፀ ኣሜሪካዊ ሰብኣይ፣ ወዲ ሰብ ከም ፍጥረት ናብ ዓለም ኣብ ዝመፀሉ መጀመርያ ጥራሕ ዕርቃኑ ድሒሩ ሕፍረት ኣካላቱ ንምሽፋን ቆፅሊ ይጥቀም ምንባሩ ታሪክ ይገልጽ። ምስ ግዜ ከዓ ጫማ፣ ክዳውንቲ ካብ ቆርበት እንስሳታትን ካልእ ጥረ ነገራት ክስርሑ ጀመሩ። በዚ ድማ ምሉእ ብምሉእ ክዳን ካብ ምልባስ ሓሊፉ መለክዒ ዘለካ ሃብቲ ወይ እውን ደረጃ መነባብሮ ዝገልጽ ነገር ካብ ዝኸውን ነዊሕ ኮይኑ ኣሎ። ከምቲ መልክዕና ዝፈላለየ ምስ ቁመትና ቅርፂ ኣካላትና ዝኸይድ ዝተፈላለዩ ቅዲ ክዳውንቲ ክንመርፅካ ባህርያዊ ይኸውን። እዚ ኣብ ስእሊ ንዕዘቦ ዘለና ወዲ 61 ዓመት ሰብኣይ ከዓ ክዳውንትን ጫማን ፆታ ከም ዘይፈሊ ዝዛረብ። እዚ ማርክ ዝተባሃለ ኣብ ጀርመን ዝነብር ኣሜሪካዊ ብሞያ መሃንድስ ኮይኑ ከምዚ ዓይነት ኣከዳድና ቅድሚ 4 ዓመታት ከም ዝጀመሮ እዩ ዝንገር። ማርክ ናይ ደቂ ኣንስትዮ ሓፂር ጎድናን ሂልስ ጫማ ወይ ታኮ ዘለዎ ጫማ ገይሩ ናብ ስራሕ ከም ዝወፍርን ከም ሰቡ ከይተሰከፈ ናብ ሱፐርማርኬትን ካልእ ጉዳያቱን ከም ዝኸይድ እዩ ባዕሉ ዝዛረብ። እዚ ኣቦ 3 ቆልዑ ምስ ምልባስ ክዳውንቲ ተተሓሒዙ ዝኸይድ ኣብ ናይ ፋሽን ኢንዱስትሪ ዘሎ ኣረኣያ ክቕይር ከም ዝተበገሰ እዩ ዝንገር። ማርክ ተምሃራይ ኮሌጅ እንከሎ ምስቲ ናይቲ ግዜ ዓርኮ ዝነበረት ጓል ኣንስተይቲ ነዚ ምልባስ ናይ ደቂ ኣንስትዮ ክዳውንትን ታኬት ዘለዎ ጫማታትን ከም ዝፈተኖን ኣብኡ ተገዳስነት ከም ዘሕድረን ይገልጽ። እዚ መሃንደስ ሰባት ከምኡ ተኸዲኑ ክርእይዎ ከለዉ እምበር ዶ ወዲ ተባዕታዩ ኢሎም ከም ዝጠራጠሩን ብመገዲ ፈለጥቱ ከዓ ብዙሕ ሕቶታት ከም ዝመፆን ይዝረብ። ኣብቲ መዳይ በዓልቲ ቤቱ ክዳውንቲ ክመርፅ ከም እትሕግዞን ከም እተተባብዖን ዝገለጸ ማርክ ሰባት ብዛዕባ ወድነቱ ክጠራጠሩ ከም ዘይብሎምን ምሉእ ሰብኣይ ምዃኑን እዩ ዝገልጽ። ንወላዲታ ጥራሕ ዕርቃና ብምስኣል ናብ ፈለጥታ ስእሊ ዝሰደደት ቆልዓ፣ እቲ ፍጻሚ ኣብ ኦሃዮ ሕቡራት መንግስታት ኣሜሪካ እዩ። እዛ ኤሚሊ ዝተባዕለት ጓል 30 ዓመታት ደ ኣካላታ ድሕሪ ምሕፃባ ፀጉሪ ርእሳ ከተንቅፆ ብምባል ናብ መደቀሲ ክፍላ ትኸይድ። ጓል 2 ዓመት ጓላ ካሪሰን ከዓ ኣብ መደቀሲ ሞባይል ሒዛ ክትፃወት ፀኒሓታ። ብድሕሪ እዚ ኤሚሊ ነቲ ተኸዲናቶ ዝወፀት ሽጎማኖ ብምውፃእ ጥራሕ ዕርቃና ኾነት። ቀፂላ ኸዓ ርእሳ ብፎን ከተነቅስ ጀመረት። ኣብ ሓደ ፀግዒ ኮፍ ኢላ ሞባይል ትጠዋውቕ ዝነበረት ካሪሰን ጓላ ኸዓ ኣዲኣ ጥራሕ ኣካላታን ከላ ክትስእላ ጀመረት። ወዮ እንታይ ግበር ከም ዘሎ ዘይፈለጠት ኤሚሊ ኸዓ ውራይ ምንቃጥ ፀጉራ እንዳገበረት ልዕሊ 30 ደቓይቕ ሓሊፉ። ካሜራ ወሊዓ ትጥቀም ዝነበረት ካሪሰን ነቲ ዝሰኣለቶ ስእልታት ናብ ናይ ስናፕሻት መሓዙታ ኣዲኣ ዝኣኸቶ። ድሕሪ ዚ ኩሉ ኤሚሊ ስርሓ ወዲኣ ኮፍ ምስ በለት
ካብ ሓደ ናይ ቀድም መሳርሕታ ይቐኒልና ስለቲ ስእሊ ዝብል መልእኽቲ ተቐበለት። እንታይ ምዃኑ ከፊታ ምስ ረኣየትካ ብጣዕሚ ሰንበተት፣ ንደቓይቕ ርእሰ ይፈልጥ ኣይነበርኩን፣ ሞይተ ዝተመለስኩ ኮይኑ ተሰሚዕኒ ትብል ንሳቡ ቓላታ። ብድሕሪ እዚ ነቶም ኩሎም ዝተላእኸሎም ሰባት ይቕረታ ብምሕታት ነቲ ዝተላእከሎም ስእሊ ከም ዝደምሰሰቶ ትሕብር። ገለገለ ሰባት ናይ ቦሎፎን ስእሊ ካልኦት ከዓ ናይ ኣእጋር ጥራሕ ከም ዝመፆም ከም ዝሓበርዋ ዝገለፀት ኤሚሊ ካሪሰን ጓላ ከዓ ውዒት ብምዃና ክትቀፅዓ ከም ዘይመረፀት እያ ትሕብር። ኣብ ማሕበራዊ ሚድያ እንታይ ከም ዘጋጠማ ብምግላፅ ከዓ ነቶም ስእሊ ዝተላእከሎም ሰባት ብወግዒ ይቕረታ ሓቲታ። እሙን ከልቢ ነፍሰ ቅትለት ዝፈፀመ ዋንኡ ክፅበ 4 መዓልቲ ገይሩ። ኣብ ብዙሕ ኣጋጣሚታት ከልቢ ከም መርኣያ እምነትን ምስ ሰብ ዘለዎ ጥቡቕ ዕርክነትን ክጥቀስ ሰሚዕና ንኸውን ኢና። ገለ ኣኽላባት ንሰብ ካብ ምጥሓልን ካልእ ሓደጋታትን ዘድሕኑ ክኾኑ ከለዉ፣ ገለ ከዓ ነቲ ናይ ምሕላው ስርሖም ብዝግባእ ብምዕማም ዋናታቶም ካብ ስርቅን ምዝራፍን ከም ዘድሕኑ ይፍለጥ። እዚ ኣብ ስእሊ ትዕዘብዎ ዘለኹም ከልቢ ከዓ ኣብ ባሕሪ ጥሒሉ ነብሰ ቅትለት ዝፈፀመ ዋንኡ ከም ዝሞተ ብዘይምፍላጡ ኣብቲ ዝጠሓለሉ ድልድል ብምዃን ን4 መዓልታት ከም ዝተፀበዮ ይንገር ኣሎ። ኣብዚ ዝሓለፈ ሰሙን እዚ ስእልታት ናይዚ ከልቢ ኣብ ማሕበራዊ ሚድያታት ምስ ተዘርግሐ ዓብዪ ሸፈነ ከም ዝረኸበ እዩ ዝንገር። እቲ ኣብ ውሃን ቻይና ዘጋጠመ ክስተት ክፍለጥ ዝኽኣለ በቲ ድልድል ቀጻሊ ዝመላለስ ሰብ ናይቲ ከልቢ ካብቲ ቦታ ዘይምእላይ ኣቓልቦ ከም ዝሰሓቦን ነቲ ጉዳይ ክመራመረሉ ከም ዝጀመረን ይዝረብ። ናብ ፖሊስ ሓበሬታ ድሕሪ ምብፅሑ ከዓ መርመራ ተገብረ። ዋንኡ ኣብቲ ድልድል ገዲፎ ነብሰ ቅትለት ከም ዝፈፀመን ሬስኡ ኣብ ምድላይ ከም ዝርከቡን ድማ ሓበሩ። ጠንቂ ሞት ዋና እቲ ከልቢ ከም ዘይተፈልጠውን ብተወሳኺ ሓቢሮም ኣለው። ዱፋን ዝተባህለ ዳይረክተር ኣብ ዕቃበ እንስሳታት ዝነጥፍ ትካል እቲ ዋንኡ ዝሰኣነ ከልቢ ኣብ ምዕቆብ እንስሳታት ንክፀንሕ ብዘመሓላለፎ ትእዛዝ ከዓ ኣባላቱ ናብቲ ቦታ ተላእኹ። ነቲ ከልቢ ሒዞም ከም ፅዎ ኣብ ዝፈተኑሉ ከዓ ከም ዝሃደመን ክሳብ ሕጂ ድሃዩ ከም ዘይተረኽበን ገሊፆም ኣለው። ክርከብ ዘድሊ ፃዕሪ ይግበር ከም ዘሎን ዝረኣዮ ሰብ እንተሎ ክሕብሮም ብማዕከናት ዜና መልእኽቲ ኣመሓላሊፎም ከም ዘለው እውን ተፈሊጡ። ኣብ ጆርጂያ ሬስቶራንት ዝኸፈተ ወዲ 14 ዓመት ኣብ ሕቡራት መንግስታት ኣሜሪካ ወዲ 14 ዓመት ኮይኑ ቤት መግቢ ዝኸፈተ ቆልዓ መዛረቢ ማዕከናት ዜና ኮይኑ ከም ዝቐነየ ይንገር ኣሎ። ኩሉ ግዜ ዝደልዮ ዝነበርኩ ነገር እዩ። ናብ ምዝዛም ከብፅሖ ግን ብዙሕ ነገራት ከም ዝሓለፍኩ ክፍለጠለ ይግባእ ክብል እቲ ማሶን ራይት ዝተባሃለ ቆልዓ ኣብ ዝገበሮ ቃለ መሕትት ገሊጹ። ማሶን ካብቲ ዲካልፕ ካውንቲን ናይቲ ግዝኣት ምምሕዳርን ብዙሕ ተፃብኦ ከም ዝገጠሞን ከመይ ኢሉ ወዲ 14 ዓመት ቤት መግቢ ይኸፍት ኢሎም ነቲ ጉዳይ ንድሕሪት ከም ዝጎተትዎ ገሊጹ። ድሕሩ ግን ምስ ጓል 22 ዓመት ዓበይ ሓፍቱ ይኸፍትዎ ከም ዘለዉ ምስ ሓበሮም እቲ ፍቓድ ከም ዝተዋሃቦን ነቲ ገዛ ኣተሓዳሊሶም ንኣገልግሎት ድሉ ከም ዝገበርዎን ገሊጹ። ማሶን ኣብ ዝሓለፉ ቅሩብ ግዜያት ገንዘብ ከዋህልልን ባዕሉ ዘፍርዮም ዝነበረ ምልኩዓት ኣኽላባት ናብ ዓበይቲ ካምፓኒታት ብምሻጥ ነቲ ትካል ክኸፍቶ ከም ዝኽኣለ እዩ ዝነገር። እዚ ከፊተዮ ዘለኹ ቤት መግቢ ሆትዶግ ጥራሕ ኮንኩን ክሸጠሉ፣ ምክንያቱ ሆትዶግ ተሸይጥዎ ምስ ተወደ እቲ ካልእ ክዕፆ ስለ ዝኾነ፣ እዚ ከዓ ንንግዲ ፅቡቕ ኣይኮነን ይብል እቲ ተማሃራይ ሸምናይ ክፍሊ። ኣብዝ ሓለፈ ግዜ እውን ተመሳሳለ ሓደ ወዲ 18 ዓመት ኣሜሪካዊ ባንክ ክኸፍት ጠለብ ኣቕሪቡ እኳ እንተነበረ ብምምሕዳር ናይቲ ዝነብረሉ ግዝኣት ፍቓድ ከም ዝተኸልከለን ይዝከር። ወዲ 28 ዓመት ክሳብ ዝበፅሕ ከዓ ነቲ ጉዳይ ተወንዚፉ ድሕሪ ምፅናሕ ፍቓድ ከም ዝተዋሃቦን ባንክ ክኸፍት ከም ዝኽኣለን ይንገር። ብዝወሰደቶ ኣፋውስ መልክዓ ክሳብ ዝልወጥ ዝኾነት ኣሜሪካዊት ሬሽል ካሬ ዝተባህለት ኣሜሪካዊት ጓል ኣንስተይቲ ኣቐዲማ ብዝወሰደቶ ኣፋውስ መልክዓ ካብ ንቡር ወፃኢ ከም ዝኾነ ይሕበር ኣሎ። እዚ መዛረቢ ማዕከናት ዜናን ስም ሞያ ጥዕናን ኮይኑ ዘሎ ጉዳይ ጠንቁ እንታይ ከም ዝኾነ ክፍለጥ ኣይተኽኣለን። እዛ ጓል 39 ዓመት ጓል ኣንስተይቲ ካብ ዝሓለፉ ዓመታት ጀሚራ ብናይ እዝኒ ረኽሲ ክትሳቐ ዝፀንሐት ኮይና ቃንዛ እንዳበርትዓ ክመፅእ ምስ ጀመረ ግን ናብ ሓኪም ከይዳ ክትረአይ ወሲና። ናብ ሕክምና ብምኻድ ከዓ ዘድሊ መርመራ ድሕሪ ምግባር ኣንቲባዮቲክስ ፓራሴታሞል ክትወስድ ከም ዘለዋ ተነግራ። እቲ ከኒናታት ንክትወስዶ ሓድሽ ዘይኮና ሪሸል ከዓ ናብ ፋርማሲ ብምኻድ ነቲ ዝተኣዘዘለ ኣፋውስ ገዚኣዊ ሓጠቶ። ኣብተን ዝቐፀላ መዓልታት ግን ክትሓምም ጀመረት። ቆርበታ ከዓ ንቡር ሕብሩ ክሳብ ዘጥፍእ ብትንኳዕ ትንኳዕ ካልእ መልክዕ ሓዘ። እዛ ኣብ ቴክሳስ ትነብር ጓል ኣንስተይቲ ናብ ሕክምና ብምድዋል ክረድእዋ ብዝገበረ ተፃውዒትካ ኣብ ዝተፈለየ ክፍሊ ን12 መዓልቲ ክንክን ተገብረላ። እቲ ዓይነት ምልክታት ስቲቨን ጆንሰን ሲንድሮም ብዝብል ስም ዝፍለጥ ኮይኑ ቆርበትና ንእትወስዶም ኣፋውስ ዝህቦ ግብረ መልሲ ምዃኑ እዮም ሰብ ሞያ ጥዕና ዝዛረቡ። ልክዕ ሓዊ ከም ዝነደድካዩ ዘምስለካ፣ ካብ ውሽጡ ግን ሓያል ቃንዛ እዩ ዘለዎ። ንነብሰይ ኣብ መስትያት ምስ ረኣኽዋ ከለልያ ኣይከኣልኩን ሕንጉጉ የመሲለ ትብል እቲ ኣሜሪካዊት ጎርዞ። ሰባት ብዛዕባ እዚ ዓይነት ሕማም ክፈልጡ ከም ዘለዎም ኣብቲ ዓውዲ ዝያዳ መፅናዕቲ ክግበር ዝፀውዐት ሪሸል
ብዘይካ ውሑዳት በሰላታት ዝበዝሕ ከም ዝሓወየላን ነቲ ዘጋጠማ ሽግር ምሉእ ብምሉእ ክትስዕሮ ምዃናን እያ ትዛረብ። ኣብ መፅንሕ ሬሳ ፍሪጅ ን6ሽተ ሰዓታት ዝፀንሐ ናፅላ ኣብ ሃገረ ሜክሲኮ ብረቡዕ መዓልቲ ዝተወልደ ናፅላ ብጌጋ ሞይቲ እዩ ተባሂሉ ናብ መፅንሕ ሬሳ ፍሪጅ ከም ዝተወስደን ኣብቲ ክፍሊ 6ሽተ ሰዓታት ድሕሪ ምፅናሕ ከስተንፍስ ከም ዝተረኽበ ይሕበር ኣሎ። እዚ ወዲ 23 ሰሙናት ዝተወልደ ናፅናሕ ኣብቲ መፅንሕ ሬሳ ን6ሽተ ሰዓታት ምግባሩን ብሂወት ምፅንሑን ንብዙሓት ሰባት ኣገሪሙ ዘሎ ክስተት ኮይኑ ኣሎ። ብሂወት ምፅናሕ ናይ ዝናፅላ ክፍለጥ ዝኽኣለ እቶም ሰራሕተኛታት ናይቲ ክፍሊ ንክቕበር ክወስድዎ ኣብ ዝመፅሉ ከም ዝነበረ ይግለጽ። ምምሕዳር ናይቲ ሕክምና ከዓ እቲ ጉዳይ ክጻረ ምርምራ ክግበር ምዃኑ ሓቢሮም ኣለው። እዚ ስም ዘይተዋህቦ ናፅላ ከባቢ 4 ፍረቓን ወጋሕታ ከም ዝተወልደን ክሳብ ሰዓት 10 ቅድሚ ቀትሪ ኣብቲ ክፍሊ ከም ዝፀንሐን ይንገር። ድሕሪ ብሂወት ምርካቡ ከዓ ኣብ ትሕቲ ፀቑዕ ክንክናዊ ሕክምና ከም ዘሎን ኩነታቱ ናብ ንቡር ንምምላስ ይፅዕሩ ከም ዘለውን እቶም ሰብ ሞያ ጥዕና ገሊፆም። ኤንጀል ፍሎረስ ዝተባሃለ ነቲ ናፅላ ብሂወት ዝረኸቦ ሰራሕተኛ ከም ዝሓበሮ ነቲ ናፅላ ክወስዶ ኣብ ዝመፃ ኩሉ ክበክን ክሳቐን ክንቀሳቐስን ፀኒሐኒ ንወላዲኡ ብምፅዋዕ ከዓ ብሂወት ከም ዘሎ ነገርክዎ። ብድሕሪ እዚ ከዓ ነቲ ናይ ሞት ሰርቲፊኬት ዝፈረመ ሓኪም ከም ዝፅዋዕ ጌርና ኣብቲ ቦታ ነዊሕ ፀኒሑ ብሂወት ክተርፍ ምኽኣሉ ግን ኣዝዩ ገሪምኒ ክብል ምስ ምንጭታት ኣብ ዝገበሮ ርክብ ገሊፁ። እቲ ጉዳይ ዝበፅሖ ፖሊስ ምርመራ ክገብር ምዃኑን እቲ ቅድሚ መዓልቱ ዝተወልደ ናፅላ ሞይቱ ኢሎም ናብቲ ክፍሊ ዘዘሰጋገሩ ሓኻይም በቲ ዝፈፀምዎ ጌጋ ብሕጊ ክሕተቱ ምዃኖም ሓቢሩ ኣሎ። ካብ ከብዳ 4 ኪሎግራም ጥረ ብመጥባሕቲ ዝወፀላ ቻይናዊት ኣደ። ሓንቲ ቻይናዊት ኣደ ክልተ ቆልዑ ኣብ ዝሓለፉ ዓመታት ብኦቫይሪን ካንሰር ኣካላት መፍረ ወለንስተይት ዘጥቅዕ ሕማም ተለኺፋ ድሕሪ ምፅናሕ ብመጥባሕቲ ካብ ኣካላት 4 ኪሎግራም ዝምዘን ጥረን ፈሳሲ ነገርን ከም ዝተኣለየላ ይሕብር ኣሎ። እዛ ኣደ ንክልተ ዓመታት ዝኣክል ከብዳ ዘይንቡርን ካብ ቁፅፅር ወፃኢ ዝኾነ ክብደትን መንፋሕትን ክገብረላ ብምፅንሑያ ሕክምና ውረድኤት ክትረክብ ዝወሰነት። ኣብ መጀመርታ ቃንዛ ከም ዝነበሮን ድሕሪ ግዜ ግን ክትፃውሮን ክትንቀሳቐስን ክሳብ ዘሸግራ እንደኾነ ምስ መፀ ናብ ሕክምና ብምኻድ መርመራ ገበረት። ኣብ ከብዳ ዝርከቡ ናይ ካንሰር ዋህዮታት ከይተቐትሉ ግዜ ብምሕላፎም ዕብየት ከብዳ ናብዚ ደረጃ ክበፅሕ ከም ዝኽኣለ ሓበርዋ። እዛ ህዋን ጎዝያን ዝተባሃለት ኣደ ካብ 2018 እንድሕር ካብ ንቡር ቅርፂ ወፃኢ ክዓብን ሰራውሩ ክገታተረን ምስ ረኣየት መጥባሕቲ ንምግባር ነቲ ነባሪ ናይቲ ትነብረሉ ዝነበረት ሕብረተሰብ ናይ ገንዘብ ሓገዝ ክገብሩሉ ሓተተት። ብዝተዋፃላ ገንዘብ ከዓ መጥባሕቲ ክትገብር ንዝሓለፈ ሰሙን ቆፀረ ሓዘት። ብመሰረት እቲ ዝተታሕ ዘላ ዕለትካ ኣዝዩ ሓደገኛ ዝኾነ መጥባሕቲ ብምግባር ነቲ ንክልተ ዓመታት ዘሳቀያ ጥረን ፈሳሲ ነገራትን ካብ ከብዳ ተኣለየ። እቲ 8 ሰዓታት ዝወሰደ መጥባሕቲ 15 ሜዲካል ዶክተራትን ሓደ ስፔሻሊስትን ቁፅረን ብልክዕ ዘይተፈልጠ ነርሳትን ከም ዝተሳተፍዎን ብዓወት ከም ዝተዛዘመን ይግለጽ። እዛ ጓል 36 ዓመት ኣደ ኣብ ግዜ መጥባሕቲ ብዙሕ ደም እኳ እንተፈሰሳ ብቀረባ ደም ክርከብ ብምኽኣሉ ነቲ ከጋጥም ዝኽእል ዝነበረ ሕፅረታት ከም ዘቃለሎ ይሕበር። ወዲ 10 ዓመት ወዳ ኣብ ናይ ገዛ ስራሕ ይሕግዛን ንእሽተይ ሓፍቱ ይኣልየላን ብምንባሩ ክትገብሮ ዘሸግራ ዝነበረ ስራሓት ዝጎደላ ነገራት ኣብ ምምላእን ዝከኣሎ ተራ ከም ዝተፃወተ ወላዲቱ ትሕብር። ዳርጋ ፍርቂ ካብቲ ንመጥባሕቲ ዝተገብረ ወፃኢታት ብምምሕዳር ናይቲ ከተማ ስለዝተሸፈነላ ከዓ ነቲ ዝተረፈ ድሓን ምስ ኮነት ንእሽተይ ትካል ክትከፍተሉ ምዃናን ሓቢራ ኣላ። ጓል 6 ዓመት ቆልዓ ሳኒታይዘር ሓዊ ምርካቡ ጉድኣት ኣውሪድላ። ምስ ምኽሳት ለበዳ ኮሮና ቫይረስ መሸፈኒ ኣፍን ኣፍንጫን ናይ ኢድ መንፅሂ ማለት ሳኒታይዘር ክንጥቀም ብተደጋጋሚ ክሕበር ፀኒሕ እዩ። ዝበዝሑ ሳኒታይዘራት ካብ ኣልኮልን ካልኦት ንዕኡ ዝመሳሰሉ ባእታታትን ስለ ዝስርሑ ኣብ ቆርበትና ካልእ ክፋል ኣካላትናን ጉድኣት ከይውርዱ ጥንቃቐ ክንገብር ከም ዘለና እዮም ሰብ ሞያ ጥዕና ዝገልፁ። እዛ ኣብ ስእሊ ትዕዘብዋ ዘለኹም ጓል 6 ዓመት ኣሜሪካዊት ቆልዓኻ ሳኒታይዘር ሒዛ ክትፃወት ናብ ደገ ትወፅእ ምስቶም ኣዝማዳን ቆልዑ ተኸባብን ክትፃወት ትጅምር። ሓንቲ ካብቶም መፃወትታ ኸ ላይተር ሒዛ ትፃወት ነበረት። ኣብ መንጎ ፀወትአን ከዓ ነታ ኤዛቤላ ሒዛታ ዝነበረት ሳኒታይዘር ላይተር ወላዓትሉ ብኡ ንብኡ ድማ ተቓፀለ። ነቲ ሳኒታይዘር ሒዛ ዝነበረት ኤዛቤላ ኸዓ በቲ ዝተፈጥረ ሓዊ ገፃ ነደደት። ነዚ ዝረኣየት ሰራሕተኛ ገዛ ኸ ነታ ንስራሕ ካብ እትኸይድ 45 ደቃይቕ ጥራሕ ጌራ ዝነበረት ወላዲታ ብምድዋል ጓላ ሓደጋ ምንዳድ ከም ዘጋጠማን ናብ ሕክምና ክትመፅን ሓበረታ። ኤዛቤላ ሕክምና ምስ በፅሐት ፕሬዘር ጋርመንት ዝበሃል መሳርሒ ኣብ ገፃ ብምልባስ ን23 ሰዓታት ኣብ ክፍሊ ህፁፅ ረድኤት ክትፀንሕ ከም እትፀንሕ ተገብረ። ሓዊ ከም ዝነደደት ምስ ሰማዕኩ ኣካላተይ ምቁፅፃር የስኢነ ኣዘይ ሰንቢደ ሕክምና ክኸይድ ስለ ዝነበረኒ ግን ናብኡ የጎየ ትብል ወላዲታ። ኤዛቤላ ድሕሪ ዝተገብረላ ሕክምናዊ ክንክንካ ኩነታታ ድሓን ኮይኑ ካብ ሕክምና ክትወፅእ ካለት።
ወላዲታ ኣብ መዓልቲ ክልተ ግዜ ነቲ ዝነደደ ክፋል ገጻ ክትሓፅቦ መሸፈኒ ክትቀይረላን ከም ዘለዋ ድማ ትሓበራ። ዝኾነ ሕማቕ ስምዒታት ከይስምዓ ኩሉ ግዜ ጽብቕቲ ምዃና እየ ዝነግራ፣ ንሳ ግን ተኣምነኒ ኣይትመስልን እያ ክትብል ወላዲታ ትገለጽ። ካብ መማህርታ ክመጻእ ዝኽእል ጸርፍን ኣፈላላይን ንምውገድ ከኣ ቅድሚ ትምህርቲ ምጅማሩ ነቲ ቁስላ ንምሕዋይ ትጽዕር ከም ዘላን ኣብ መወዳእታ ድማ ሰባትን ሳኒታይዘር ብሸለልትነት ክሕዝዎ ከም ዘይብሎምን መኺራ። ንኣብ ቤት ማእሰርቲ ዝርከብ ሕፁያት ዝተመርዓወት ጓል ኣንስተይቲ ቸልሲ ሙር ዝተባህለ ተማሃሪት ሕጊ ንኣብ ቤት ማእሰርቲ ዝርከብ ሕፁያ ከም ዝተመርዓወቶ ይሕብር ኣሎ። እዛ ጓል 32 ዓመት ጎርዞ ነቲ ወዲ 39 ዓመት ሕፁያ ክትምርዓው ዝወሰነት ኣብቲ ቤት ማእሰርቲ ክትመላለስ ድሕሪ ምጅመራ እዩ። ብላክ ሆል ዝተባህለ ሕፁያ ን39 ዓመታት ዝተፈርደ ኮይኑ ኣብ 245 ከም ዝወፅእ ዝንገር። ብላክ ሆል ቀዲሙ ዝፈፀሞም ገበናት ስርቅን ቅትለት ጓል 17 ዓመት ጓል ኣንስተይትን ኣብ ትሕቲ ቐይዲ ዝርከብ ኮይኑ ዝበዝሕ ግዜኡ ኣብ መፅሓፍ ምንባብን ምምሃርን ከም ዘሕልፎ ይንገር። ቸልሲ ምርቕቲ ናይ ፖለቲካዊ ስነ ፍልጠት ብምንባራ ከም መምህር ተቆፂራ ናብቲ ቤት ማእሰርቲ ኣብ ዝመፀትሉ ምስ ብላክ ሆል ከም ዝተላለዩ ድሃዩ ክትገብር ከም ዝጀመረትን እያ ትሕብር። ካብ ቀጻሊ ምርኣይን ደብዳብ ምፅሓፍን ከ ኣብ ፍቕሪ ከም ዝወደቑን ፀኒሖም ከም ዝተሓፂኑ ይሕበር። ኣብዝሓለፈ ሰሙን ከዓ ኣብቲ ቤት ማእሰርቲ ብኣካል ተረኺቦም ኣብ ቅድሚ ኣባላት ሓለዋ መተኣስርቱን ክልተ መሰኻኽርን ነቲ ናይ ቃል ኪዳን ስነ ስርዓት ከም ዝፈፀሞ ምንጭታት ገሊፆም። ብላክ ሆል መቕፃዕቲ ወዲኡ ክወፅእ እንከሎ 61 ዓመት ከም ዝረግፅ ዝሓበሩ እቶም ምንጭታት ኣብ ውሽጢ ቤት ማእሰርቲ ባችለር ዲግሪ ከም ዝሓዘን ግዚኡ ብግቡእ ከም ዝጥቀመሉን ይገልፁ። እዞም ክልተ መፃምቲ ኣቐዲሞም ተመሪዖም ዝነበሩ ክኾኑ ከለዉ ቸልሲ ን3 ዓመታት ኣብ ሓዳር ድሕሪ ምፅናሕ ክትፋታሕ ከላ ብላክ ሆል ኣብ 2012 ተመርዒው ኣብዚ ዓመት ኣብ ቤት ማእሰርቲ እንከሎ ከም ዝተፋትሐ ይግለጽ። ገዝኡ ብግዳም ሓደራት ዝተመንጠለ ሰብኣይ ኣብ ሆቴል ይሰፍር። ፒተር ዶቨር ዝተባሃለ ሰብኣይ ኣብ ኮሎራዶ ዝርከብ ገዝኡ ብግዳም ሓደራት ከም ዝተመንጠለ ይሕበር ኣሎ። እቲ ክስተት ከስሕቕ ወይ እውን ከገርም ይኽእል እዩ። እቲ ፍጻመ ከምዚ እዩ። ፒተር ነታ ኣዝያ ሓሚማ ዝነበረት ወላዲቱ ክኣሊ ናብ ገዝኣ ይኸይድ። ሰበይቱን ደቆም ከዓ ናብ እንዳ ሓማቱ ክቕንዩ ብምባል ሓላው ዘይብሉ ገዛ ገዲፎሞ ይኸዱ። ኣብዘ ዝኸድዎ ተፈላለዮም ነዊሕ ስለ ዝገበሩ ከዓ ፒተር ነቲ ገዛ ናይ ምሻጥ ሓሳብ ኣንቀለ። በዓልቲ ቤቶ ግን ዋላ ኣይንቀመጦ ኣፀባቢቕና ከነካርዮ ንኽእል ኢና ኢላ ሓሳብ ምሰምፀት ናይቲ ገዛ ንብረት ትወጋግን ጓል ኣንስተይቲ ቆፂሩ ከም መዓራርዮ ጀመረ። እታ ሰራሕተኛ ግን ባዕላን ንሳ ትፈልጦም ገዛ ዘይብሎም ግዳም ሓደራትን ብምዃን ነቲ ገዛ ኣተውዎ። መፍትሕ ብምቕያር ከዓ ከም ዋንነቶም ኣብ ትሕቲ ቁፅፅሮም ኣተውዎ። በዓልቲ ቤቱ ምስ ደቃ ናብቲ ገዝኦም ኣብ ዝመፅሉ ግዜ ከዓ እቲ ገዛ መፍትሑ ተቐይሩን ዋንነት ካልእ ሰብ ኮይኑን ፀንሐ። ብቕፅበት ናብ ሰብኣያ ብምድዋል ከዓ ኩሉ ኩነታት ሓበረቶ። ቅድሚ ሰሙናት ሓሚማ ዝነበረት ኣዲኡ ብሞት ዝተፈለየቶ ፒተር ከዓ እናተሃንደደ መፀ። ኩሉ ነገር ድሕሪ ምዕዛብ ከዓ ናብ ፖሊስ ከይዱ ሓበሬታ ክህብ ግዜ ወሰደን። ፖሊስ ከዓ ቅድሚ ዓመታት ዝወፀ ንወነንቲ ኣባይቲ ዝምልከት ኣዋጅ ከም ዘሎን ኣብቲ ዝተዳለወ ቅጥዒ ፈሪሙን ኣይፈሪሙን ሓተትዎ። ፒተር ብዛዕባ እቲ ዝበልዎ ነገር ዝኾነ ሓበሬታ ከም ዘይሰምዐ ሓበሮም። ፒተር ነቲ ቅጥዒ ናይ ምምሕዳር ኣባይቲ ብዝግባእ መልዩ እንተ ደኣ ኣረኪቡ ነቶም ብዘይሕጋዊ ኣገባብ ገዝኡ ዝወረስዎ ግዳም ሓደራት ከውፅኦም ምሉእ መሰል ከም ዘለዎ ፖሊስ ሓበርዎ። ቤቱ ዝሓደገ ፒተር ከዓ ነቲ ቅጥዒ መልዩ ክሳብ ዝወፁ ዝገብሮም ከዓ ምስ ስድራ ቤቱ ኣብ ሆቴል ንሓሙሽተ ኣዋርሕ ክቕመጥ ተገደደ። ጉዳዩ ተጻፊፉ ወረቓቕቱ ምስ ሓዚ ከዓ ብሓይሊ ፖሊስ ካብቲ ገዛ ከም ዝወፁ ገበረ። ድሕሪ ምውፅኦም ገዝኡ ብርስሓት ጠራሙዝ ናይ ቢራን ካልእ ጓሓፍን መርኣይ ከም ዘይነበሮን በዕሉ ፒተር ይገልጽ። ብተወሳኺ እቲ ብዕንጨይቲ ዝተሰርሐ ክፋል ናይቲ ገዛ ከዓ ብኸፊል ከም ዝዓነወን ጾር ምዕራይ ናይቲ ገዛ ኣብ ኢዱ ከም ዝወደቐን ሓቢሩ ኣሎ። ዝዓበየ ዱባ ኣብ ሰሜን ኣሜሪካ ፈርዩ። እዚ ኣብ ስእሊ ንዕዘቦ ዘለና ዱባ ኣብ ሰሜን ኣሜሪካ ዝዓበየ ዝፈረየ ዱባ ተባሂሉ ሽልማት ከም ዝረኸበት ሓቢሩ። እዚ 2350 ፓውንድ ዝተመዘነ ዓብ ዱባ ኣብ ካሊፎርኒያ ዝግበር ውድድር ተሳቲፉ ከም ዝተዓወተ ይንገር። ነዚ ዝዓበየ ዱባ ዘፍረየ ውልቀ ሰብ ኣብ ናይ ሕርሻ ኮሌጅ ዘገልግል መምህር ኮይኑ ኣብቲ ናይ ሽልማት ኣጋጣሚ ንሓደ ፓውንድ ብሕሳብ $7 ተሓሲብሉ $16,450 ከም ዝተሸለመ ይሕበር። እዚ ግንጀር ዝተባህለ ሰብኣይ ንዝሓለፉ 20 ዓመታት ኣብ ድሕሪ ገዝኡ ብብዝሒ ዱባ ከም ዘፍርን ኣብቲ ዝነብረሉ ኣኖካ ዝተባህለ ከባቢ ዝርከብ ምሩፅ ሓመድ ተጠቒሙ ከም ዘፍረዮን እዩ ዝገልጽ። እቲ ናይ ሽልማት ስነ ስርዓት ብሰንኪ ኮሮና ቫይረስ ብቪድዮ ከም ዝተኸየደን እቲ ዱባ ናብ ሓደ ኣብ መርመራን ክንክንን ናይ ቡቕሉ ዝነጥፍ ትካል ከም ዝተለኣኸ ይሕብር። እዚ ሕጂ ፈርዩ ዘሎ ናይ ሰሜን ኣሜሪካ ዝዓበየ ዱባ ነቲ ሚዛን ናይ ክብረ ወሰን ናይ ዓለም ሒዙ ዘሎ ዝገዘፈ ዱባ ክሰብር 274 ፓውንድ ጥራሕ ከም ዝተረፎ ይግለጽ። ናይ ዓለም ዝገዘፈ ዱባ ዝብል ክብረ ወሰን ኣብ 2016
ብማትያስ ዊልያም ዝተባሃለ ቤልጅማዊ ዝተታሕዘ ኮይኑ ሚዛኑ 2624 ፓውንድ ከም ዝበፅሕ ይንገር። ንወዱ ኮሮና ኢሉ ሽም ዘውፃሉ ኣቦ ጂሚ ኮሮና ዝተባሃለ ሰብኣይ ብሰንኪታ ኮሮና ትብል ስሙ ኣብ ዝኸዶ ቦታ ይሽገር ከም ዘሎ ሓቢሩ። ኮሮና ዝብል ሽም ልሙድ እኳ እንተዘይኮነ ናይ ዝሰብኣይ ሽም ግን ብቋንቋ ፖሊሽ ካልእ ትርጉም ከም ዘለዎ እዩ ዝንገር። እቲ ሽሙ ምስ ምክሳት ለበዳ ኮሮና ቫይረስ ኣዝዩ ዝገነነን ንሰባት ኣብ ጥርጣረ ዘእተወን ሰብኣይ ሽሙ ቅድሚ ዝለበዳ ኣብ ዓለም ምክሳቱ መፀውዒ ከም ዝነበረ እዩ ዝግለጽ። እንተኾነ ግን ኣብዚ እዋን ኣብ ዝኸዶ ቦታ ክሽገርን ሽሙ ካሕፍሮ ከም ዝጀመረ እዩ ዝሕበር። እዚ ወዲ 38 ዓመት ሰብኣይ ናብቲ ሕፂቱ ዝሓረሰትሉ ሕክምና ምስ ከደ ከዓ ተመሳሳለ ነገር ይጋጢምዎ። ነቲ ዝተወልደ ወዱ ውላዱ ምዃኑ ክፍርምን ሽም ክህቦን ምስቶም ሓኻይም ኣብ ዝተራኸበሉ ኣጋጣሚ ጂሚ ጆሰፍ ኮሮና ዝብል ሽም ኣብቲ ወረቐት ምስ ፀሓፉ እዮም እቶም ኣባላት ሕክምና ብዝረኣይዎ ምእማን ክሳብ ዝስእኑ ንሓድሕዶም ዝተጠማመቱ። እቲ ጉዳይ ሓቅነቱ ክረጋግፁ ከዓ ወረቐት መንነቱን ናይ ባንክ ሕሳቡን ክርእዩ ተገደዱ። ብድሕርዚ ከኣምንዎን ሕጋዊ ስሙ ምዃኑ ከረጋግፁን ከኣሉ። ስመይ ኣብ ኩሉ ቦታ ክፅዋዕ ደስ ኣይብለኒኒ። ብዝያዳ ከዓ ኮሮና ካብ ቅድም ኣትሒዙ ስመይ ከም ዝኾነ ዝኣምነኒ ሰብ ክስእን ከለኹ ኣዝየ ዝሓርቕ ይብል። ኣብ ዝኸዶ ቦታ ፓስፖርቱን ካልእ ሰነዳቱን ከርኢ ተሸጊሩ ዘሎ ኮሮና እዚ ለበዳ ክጠፍኣሉ ከም ዝምነን ምስ ሕፂቱ ናይ ምርዓ መደብ ክገብሩ መደብ ከም ዘለዎምን ሓቢሩ ኣሎ። ናይ መወዳእታ ዜና ኣብ 20ታት ዕድሚኣ ምእራግ ዝጀመረት ጓል ኣንስተይቲ ቲፋኒ ዝተባሃለት ኣሜሪካዊት ካብ ናይ ንቡር ሰብ ብ8 ግዜ ዝዓቢ ቅልጣፈ እርጋም ብምርኣይ መዛረቢ ማዕከና ዜና ኮይና ከም ዝቐነየት ይሕብር ኣሎ። ቲፋኒ ኣብ ዝሓለፉ ናይ 20ታት ዕድሚኣ ፀጉራን ኣስናናን ክረግፍ ብምጅማር እያ ናብ ሰብ ሞያ ጥዕና ከይዳ ክትረአ ከም ዘለዋ ዝወሰነት። ናብ ሕክምና ኣብ ዝኸደትሉ ከዓ ካብ ንቡር ብ8 ግዜ ቅልጡፍ ናይ እርጋን ምልክታት ዘኸትል ፕሮጀርያ ዝተባሃለ ሕማም ተጠቂዓ ከም ዘላ ተሓቢራ። ቲፋኒ ነዚ ምስ ሰምዐት ኣዝያ ሰንበደት። ንእሽተይ ሓዋ መርመራ ምስ ገበረ ከዓ እቲ ሕማም ናይ ወለዶታት ከም ዝኾነን ካብ ናይ ኣዲኦም ናይ ጂን ምዝንባዓት ዝመፀ ከም ዝኾነን ተነግሮም። ብድሕርዚ ከዓ እቶም ኣሕዋት ነቲ ሕማም ክፍውስ ዝኽእል መድሃኒታት ሓሰስ ክብሉ ጀመሩ። ብቑዕ መድሃኒታት ክረኽቡ ብዘይምኽኣሎም ከዓ ነቲ ሕማም ብዝከኣሎም መንገድታት ኣብ ምቅላስ ኣተው። ኣብ ምልእቲ ዓለም መዚ ሕማም ዝነብሩ 179 ሰባት ክኾኑ ከለዉ እቲ ሕማም ካብ ወዲ ወይ ጓል 2 ዓመት ኣትሒዙ ምልክታት ከርኢ ከም ዝጅምርን ክሳብ ወዲ ወይ ጓል 15 ዓመት እትኸውን ከዓ ናይ ምንባር ዕድል ከም ዝህበካ እዩ ዝግለጽ። ኣብ ዓለም እታ ዝነውሐ ግዜ በዚ ሕማም ተለኺፋ ብሂወት ዝፀንሐት ሰብ ማርጋሬት ካሲ ኮይና ጓል 29 ዓመት ከም ዝሞተት መዛግብቲ ይሕብሩ። ቻድ ሓዋ ነቲፋኒ እውን በዚ ሕማም ተሳቂዩ ኣብ 39 ዓመቱ ክመውት እንከሎ ቲፋኒ ክሳብ ሎሚ ዕለት ብሂወት ምህላዋ እዩ ንሰብ ኣገሪሙ ዘሎ። ቲፋኒ ኣብዚ እዋን ጓል 43 ዓመት ኮይና ንዕኡ ዝኸውን ኣፋውስ እንዳወሰደት ጥዕና ትከናኸን ከም ዘላ እዩ ዝንገር። እቲ ትወስዶ ኣፋውስ ብዕድመ ክትፀንሕ ዝሕግዝ ኮይኑ ነቲ በቲ ሕማም ዝመፀ ቅጥኒ ገፅን ምሽላሕ ታሕተዋይ መንጋጋን ከም ዘመዓራሪ ከዓ ይሕበር። ቲፋኒ ኣርቲፊሻል ኣስናን ጌራ ክትንቀሳቀስ እኳ እንተኽኣለት ብዙሓት ሰባት ብድቀት ኣካላታ ከም ትሕቲ ዕድመ ከም ዝርእዋን ከም ዝፍንፍንዋን እያ ትገለጽ። ንሳ ግን ልዕሊ ዝኾነ ነገር ብሂወት ምንባር ከም ዘገድሳ እያ ነቲ ናይ ሰባት ርእቶታት ዕሽሽ ከም እትብሎን እውን ትሕብር። ክቡራት ተኸታተልትና ንሎሚ ዝበልናዮም ኣገርምቲ ፍጻመታት ኣብዝዛዚምና ኣለና። ስለምክትሳልኩም ኣዝና ነመስገን። ሰላም ንዓኹም።